سلام تختاتلت نايس channel كمل لكم كمل تخونوا كم وتر تصبوا كتلو من يوتيو لومي نخلنا تغمنا رستي هيزا غريبة زلخو مچم فقراو قعزو زي بصحو وي بفقر زي حلف وينابو زي كيس سبسل زي بلنا زبزحنا مالتيو ناي لومي عرستي كابتون بو حليفوم أقداسي ويكا حقوس هيوتن حقوس حدارن كمرحو كابزو خالو زمت مغرية هيزا غريبة زلخو سلازي زين حمشنت بتاعت لو من ريان نزين دحر جيرنا أنت تبل 5 tips for couples to stay madly in love for long كما يجيرهم تمت عم تبحده عمي فقري أبتمجمري حاو زبل درجة زي كونس كتقال نزل وهم عينة فقر كحلفو زخلو كاب كحلفو زخالو زمت مغرينا غنري انتايبلو من ينجر زوعلي من يرد زخبرد يمزلو سلازي إذا مخردما كمتا نساتهم زبلو أنت جيرنا عناون روي زخنا لوتي كتقبرنا تخليها نابلكو كنا وحكو كتا نفتقدمت ونحلفنا قداميتي تمنو وحتقات على فقراوي هيوت زحلفو حقوسن ما مغن زخنا هيوت زحلفو تقداميتي بزتقوملا they listen to each other نحتتكا مدمات مسمع مالتيو دا مالتيو جي بزح جزيه مسمع قليل كوين يسمعنا سمع عندي كل جزيه كنبل نقلينا كل جزيه باكسكيوزينا نقول جن مسمعك بحال كلون تاي مالتيو when you listen you learn things that will help you to love the other person more deeply انت حد تسمع لها فرك اذنها فرك لبها وي وين تقلالا دي تسمع كم تسمعنا مثلا كخي تسمع تخليها ناي بحقو زسمع زلو سب وي ناي بحق تسمع زلا سب جن እቲ መጻምቱ ወይ ታ መጻምቱ እንታይ ኣብ ሂወታ የካይዳሎ እንታይ ትደሊ እንታይ ጎድላሎ እንታይ ትኸውናላ ኩሉ እቲ መልስሲ ኣውላካ ምግማት አይደለኒ ስለዚ ናይ ምስማዕ ልምዲ ኪልና ከም ምስማዕ ክንብል ከለና ነቶም ሰባትን ከም ዝዛረቡ ምግባር ማለት እዩ ገለ ካብ ሕጂ ሕቶ ምሕታት ጽቡቕ ሕቶ እዚኣ ዝበልክያ ከመይ ማለት እያ ዝበልካዮስ ከመይ ኣብርሃለይስከ ብዛዕባ እዚ ካበይ በፂሑ እናበልካ ነቲ ጉዶታት ጽቡቕ ዝኾነ ሕቶታት ብምሕታት ነቲ ሰብ ድሌታቱን ሓሳባቱን ከም ዝገልጽ ትገብሮ ማለት እዩ እንደገና ድማ you will catch a glimpse of your partner's hopes and dreams ምስማዕ ድማ እንታይ ይገብረና ነቶም መጻምትና ውሽጦም ዘለዎም ባህግታትን ሕልምታትን ንኽንፈልጦም ይሕግዘና እንታይ እዮም ዝደልዩ ምክንያቱ እታ ዝበለፀት ኮኔክሽን ናብ ሰብ ኣብ ውሽጦም ንዘሎ ጸጋታት ወይ ከዓ ውሽጦም ንዘሎ ባህግታት ፈሊጥና ናብኡ ንኽበፅሑ ተተባቢዕናዮምን ተደጊፍናዮምን ትዝበለፀ ዕሙቕ ዝበለ ምቅርራብ ኣዊ ዝፍጠር ይብሉና ኣለዉ you will hear about things you do እዚኣ ድማ ታገዳሲት ድሕሪ ፅኒኢልና ሰሚዕና ገለ ካብቲ ኣነ ዝገብሮ ወይ ንስኻን ትገብርዎ ነቲ መጻምትና ግን ደስ ዘይብሎ ነገራት እውን ካብኦም ክንሰምዖ ንኽእል ተሰሚዕና ጥራይ ግምታት ኢና ንወስድ ብዙሕ ግዜ ፅኒኢልካ ተሰሚዕካ ግን ኤግዛክትሊ እንታይ ፀገም የጋጥም በኣኻ ወገን እንታይ ዘጨንቖም ስለምንታይ ሓርቆ ስለምንታይ ጭንቑ ንኽንፈልጥ እውን ዝለዓለ ዕድል ይበና you will discover thoughts earlier unknown to you ስለዚ ቅድሚ ሕጂ ሪኢኻዮን ኣስተውዒልካዮን ዘይትፈልጥ ፀገማት ይኹን ሓሳባት ክመፀካ ክጅምር እዩ simply by listening if you're not in the habit of listening really listening you will miss all these things and more እንድሕር ናይ ብሓቂ ዘይትሰምዕ ወይ ዘይትሰምዖ ኮይንኪ ወይ ልምዲ ናይ ምስማዕ እንተዘይብልና እዚ ኩሉ ዝንብሎ ዘለና ጸጋታትን ጸገማትን ብቐሊሉ ክሓልፈና ከም ዝኽእል ይሕብሩና ማለት እዩ ቁጥር 2 ተኻለይቲ ኣብ ሓዝዩ ብርቱዕ ዝኾነ ፍቕርን ማሙቕ ዝኾነ ህይወትን ክመርሓና ዝኽእል ምኽሪ ተኻለይቲ ዝበልዋ value and respect እንታይ ማለት እዩ እዚ when you value and respect someone you can belittle or tear them down ሓደ ሰብ ብልቢ ተኽብሮን ኣቢኻ ትሪኦን ተፍቅሮን ሰብ እንድሕር ኮይንካ ብፍጹም ከተዳኽሞ ንታሕቲ ከተውርዶ ወይ ከዓ ነቲ ክብረት ናቱ ክትዝንጥሎ ኣይትኽእልን ኢኻ ይብሉና ስለዚ እቲ ዝዓበየ ፍቕሪ ቤን እዩ ዝንዳቕ ኩሉ ግዜ ኣብ ፍቕሪ ዝበለፀ ፍቕሪ ቀፃልና ዘሎ ሬስፔክት ናይ ሓትሕትካ ክብሪ ናይ ሓትሕትካ ምስ እትሕሉ ጥራይ ዝመፅእ ምክንያቱ ኣብ መወዳእታ ፍቕሪ ኣስተውዕል ኣቢልና ተሓሲብናዮ ካል ኣይኮነን ነቲ ዝያዳ ንፈትዎን ነፍቅሮን ሰብ እንታይ ኢና ንገብር ኣይንዝንጥሎን ኢና ኩሉ ግዜ ብፅቡቕ ኢና ነልዕሎ ስለዚ ኣብ ፍቕሪ ይኹን ኣብ ምሕዝነት ሓደ ዓይነት ትርጉም እዩ ዘለዎ ስለዚ ኣኽብሮት ናይቲ ሰብ ልዕሊ ዝኾነ እዩ ሓጋዚ ይብሉና ኣለዉ ካልእ ድማ ብዝተኻለና መጠን ነታ መጻምትና ወይ ነቲ መጻምትና
نسو كخونو زدلينا بزبلت نخبت عداخن دقفلنا نمبر ክንዕንቅፎን ድሕሪት ክመልሶ የብልናን ሕልምት ቀተልቲ ሕልምታትን ባህግታትን ክንከውን የብልናን እንታይ ደኣ ነደቕትን ዕበይትን ሕልምታት ናይ ሰባት ክንከውን ኣለና ስለዚ ነታ ምሳኻ ዘላ ወላ እቲ ክትገብሮ ትደሊ ኣብ ልባ ወላ ዘይከኣል ዝመስል ነገራት ንክትገብሮ ከተተባብዓን ክትድግፋን ኣለካ ንስኺ ድማ ከምኡ ነቲ ንሱ ክበፅሖ ዝደሊ ወላ ፅላለ ዘስምዕ እንተኾነ ክትድግፍ የለኪ ቀዳመይቲ ደጋፊት ናቱ ቀዳመይቲ ቲፌዞ ናቱ ንስኺ ክትኮንለኪ ምክንያቱ ንስኻ ንሓትሕድና ንሕና ኣብቲ ገዛና ንሕና እንድሕሪ ኮይና ቲፌዞ ሓትሕድና እቲ ብደገ ዝመፅእ ተፃብኦ ንክንሰግሮ ዝቐለለ እዩ በንፃሩ ንሓትሕድና እንተዘይተደጋጊፍና ብደገ መዓት ደገፍ መፂካ ኣብ ገዛኻ ግን ኣንፃርካ ሰብ ተለካ ብጣዕሚ ከቢድ ስለዚ እዚአን ክልተን ኣስተውዒልና ክንሪአን ካልኣይ ነቢ if you truly value someone you will see and appreciate what that person brings into your life on daily basis ሓደ ሰብ ካብ ልብኻ ተኽብሮን ክብሪ ትቦን ወይካ ዋጋናቱ ወይካ ጥቕምናቱ ኣብ ሂወትካ ትፈልጥ እንድሕር ኮይንካ ነቲ ሰብ እቲ ትንኣስ ትዕበ ኣብቲ መዓልታዊ ሂወትካ ዘበርክቶ ወይ ኣብቲ መዓልታዊ ሂወትካ ተበርክቶ ነገር ዕሽሽ ኢልካ ይረኣኒ ወይ ኣትሒትካ ይረኣይኒ ስለዚ ደሞዝ ድዩ ዘምፅእ ዘሎ ናብራ ናይ ገዛ ድያ ተኣሊ ዘላ ብግምጣል ድዩ ብዘየገድስ እንድሕር ንሓደ ሰብ ተኽብሮ ኮይንካ ኩሉ ግዜ ነታ ንሱ ዝገብራ ዘሎ ነታ ንሳ ትገብራ ዘላ ከተድንቐላን ከተኽብረላን ክትቅበለላን ፅቡቅ እዩ ከምኡ ድማ ነቲ ወዲ ማለት እዩ ስለዚ ነቲ ሰብ for granted ወይ ድማ ከም ንቡር ከም ትሑዝ ጌርና ከም ሓደ ጥቕሚ ዘይብሉ ጌርና ክንሪኦ ኣይግባእን እዚ ድማ ጌጋ እዩ even better ዝበለፀ ድማ ነቲ ፅቡቅ ነገር ነቲ ሰናይ ነገር ንሳቶም ዝገብሩላ ኣብ ሂወትና ኩሉ ግዜ ብቃላትና ክንገልፀሎም ኣለና ስኺ ትሕግዝኒ ዘለኺ ካብ መጠን ንላዕሊ እዩ ፅቡቅ ኩሉ ዝደገፍ ትገብርለይ ካብ ልቢ እየ ዘመስግን ነትወዲ ድማ ከምኡ እናበልና ኮምፕሊመንት ወይ ካብ ፅቡቅ ናዳ ሓትሕድና ክንዋሃብ ኣገዳሲ እዩ ይብሉና ሳልሰይቲ መፍትሕ ናይ ፍቕሪ ወይ ከዓ ንነዊሕ ዝቕፅል ሂወት ድማ forgiveness and forgetting ምሕረትን ሕድገትን ምሕረትን ምርሳዕን ማለት እዩ ሶሪ እንታይ ማለት እዩ ብዘየገድስ ክንምንታይ ዓሚቕ ፍቕሪ ኣለና ንምንታይ ሓውሓው ዘብል ፍቕሪ ዘለና ክንበኣስን ክንገራጮን ንቡር ክፋል ናይቲ ሓውሓው ዝብል ፍቕሪ እሱ ያው ኤቭሪ ደቂቕ ይብል ኣለኹን ግን ምግርጫውን ዘይምርድዳእን ክፋል ናይ ሂወት ክፋል ናይ ፍቕሪ እዩ ዋላቶም ኣዝዮም ዝፋቐሩ እውን ይገራጨው እዮም ትፍልልይ ግርጭታቶም ይፈትሕዎ ስለ ዝኾኑ እዩ ስለምንታይ ተገራጭና ስለምንታይ ንባሳልና ኣይኮነን ትሕቶ ኣብቲ ዝተባእስናዮ ክንደይ ንፀንሕ ኣለና ኣብ ንኣሽቱ ግርጭታት ክንምንታይ ኣብ ካልእ ንኸይድ ኣለና ንሱ ኢና ክንሓትት ኣለና ስለዚ forgive each other for those hurtful acts ብዘየገድስ እንታይ ኣጋጢሙ እንታይ ተበዲሉ እንታይ ትፀገም መሓርቲ ክንከውን ኣለና እዞም ንነዊሕ ዝቕፅሉ ፍቑራት ወይ ሰብ ሓዳር ካልእ ስለዘይጋገዩን ስለዘይገራጮን ዘይኮኑስ ምሕረት ስለ ዝፈልጡ እዮም ንሓትሕዶም ሕድገት ስለ ዝገብሩን ስለ ዝርስዑን እንጂ ኩሉ ግዜ ኣብዚኣ ክነፍዕ ክንክእል ኣለና ምክንያቱ ሕድገት ናገበርካ ምሕረት ናገበርካ እዩ የግዳስ ሓደ ግዜ ብርግፅ ኣነ ፕራግማቲክ ሰብ እንድየ እንታይ ማለት እዩ ሓደ ሰብሲ ደረት ኣለዎ ንምንታይ ክትምሕር ከም ዘለካ ኣምላኽና እንታይ ዝብል ክንደይ ግዜ የቕረ ክንብል ኣለና ይብል ብሓቂ ከባድ እዚኣ ናይ ክርስትና 70 ግዜ 7 እዚ ማለት ብኻልእ ኣዘራርባ ንዘለዓለም መወዳእታ የብሉን ይቕረ ክንብለሉ ዘለና ማለት እዩ ክርስቶስ ስለዚ ኢየሱስ ክርስቶስ ክሊርሊ ሓዳጋትን ይቕረ በሃልትን ክንከውን ዘለና የተሓሳስበና እዩ ስለዚ ይቕረ ምባል ኣገዳሲ እዩ ይቕረ ክበሃል ከሎ ግን ሓደ ሰብ ይቕረታ ግበረለ ኢሉካ ይቕረ ክትብለሉ ከለካ እንታይ ካ ትብል ዘለካ እዚኣ ክነስተውዕለላ ኣለና ኦኬ ገዲፈልካ ኣለኹ እዚ ባህሪ እዚ ግን ካልኣይ ግዜ ክሪኦ ኣይደልን እየ ማለት እዩ እዚኣ ትርዳእና ኣለዋ ይቕረ ኢለልካ ኣለኹ ፅባሕ መፂኻ ረመኒ ማለት ኣይኮነን ይቕረ ኢለልካ ኣለኹ እዛ ሓዲገልካ ዘለኹን ካልኣይ ግዜ ክተጋጥም ኣይደልያነ ማለት እዩ እዚኣ ክንርዳእን ክንሰማምዓን ኣለና ራብዓይቲ try to laugh together ብሓደ ምስሓቅ ብሓደ ምሕጓስ ብሓደ ንጥፈታት ምግባር ካብ መጠን ንላዕሊ ኣገዳሲ እዩ so laughing improves communication reduces stress gets past facades and releases feel good hormones in our brain in many more ሰሓቅ ብዙሕ ነገራት ብዙሕ ሽግራት ብዙሕ መፍትሒ ዝኾነልና ዝስሕቁ ሰባት ኩሉ ግዜ ናይ ምርዳዕ ዓቕሚ ኣለዎ ምክንያቱ ዘስሕቃካ ሰብ ዝለዓለ ኮሚኒኬሽን እዩ ንባዕሉ ካልእ
ስትረስ ትበሃል ወይ ከዓ ጭንቀት ኣብ ተሓዳር ወይ ይኹን ኣብቲ ሂወት ናብ ጎደለይ ዝኸይድ ወላ ብስራሕ ዝመፅእ ጭንቀት ማለት እዩ ተሙ ኩሉ ግዜ ክንስሕቅ ከለና ኣብ ሓንጎልና ንክንዘናገን ንክንሕጎስን ሆርሞንስ ይሰደልና እዚ ከዓ መሊሱ ርጉእ ዝኾነ ሂወት ንክንነብር ይሕግዘና ከምኡ ድማ it creates great memories ኩሉ ግዜ እንታይ ኢና ንዝክር ዝሓቅናሉ ዝተሓጎስናሉ ኢና ንዝክር ስለዚ ብዙሕ ሞሜንትስ ክንፈጥር ክንብገስ ኣለና ቀሊል ኣይኮነን ምስ ሓልኽልኽ ናይ ሂወት ግን ሓደ ሓደ ግዜ ብሓደ ኮይና ንጥፈታት ክንገብር ኣለና ድሕሪት ምልስ ኢልና እንተሪእናዮ እቲ ዝገዛእናዮ መኪና ዝገዛእኸዮ ወርቂ ዙርያ ወይ ዝገዛእካዮ ክዳን ወይ ገለ ኣይንዝክሮን ኢና እዚ እቲ ብሓደ ዝሓለፍናዮ ዝተሓጎስናዮ ዝሓቅናዮ እሱ ጥራይ ይዝከር ድሕሪ ቅድሚ 5 ዓመት ዝገዛእካዮ ንብረት ፍጹም ኣይትዝክሮን ኢኻ ቅድሚ 5 ዓመት ብሓደ ሻሂ ሰተኻሉ ፅቡቅ ተተሓጒስካ ግን you never forget that so moments ክንፈጥር ክንክእል ኣለና እታ ሳልሰይቲ ድማ ምናልባት ክልቴና ኮሜድያንስ ከይንኸውን ንኽእል ኢና ናይ ምስሓቅ ክእለትና ኣብ ትሑት ክኸውን ንኽእል እዩ ከምዚ ከማይ ማለት እዩ 10 ደቂቕ ተዛሪብካ ሓንቲ ተስሕቕ ዘረባ ዘይተዛረብ ክትከውን ዘሎ እዩ ከጋጥም ይኽእል እዩ ግን ክልቴኻ ናይ ምስሓቅ ክእለት ተዘይብልካ ንክልቴኻ ከሳቕ ዝኽእል ኮሜዲ ድራማ ምርኣይ መዓልታዊ ክፋል ፍርቂ ሰዓት ድያ ክንደይ ብሓደ ኮይንካ ከስዓካ ዝኽእል ከብኬካ ዝኽእል ነገራት ብስሓቅ ማለት እዩ ብሓደ ምርኣይ ኣብ ልቦና ይቁፀር ማለት እዩ ሓምሸይቲ ነጥቢ ድማ be kind and protective ርህሩህ ኩን ከምኡ ድማ ምክልኻል ንሓትሕትካ ጥንቃቐታት ትወስድ ኣለካ ይብሉና when it comes to keeping love alive kindness is essential ማለት እዩ ፍቅሪ ኣብ መወዳእታ ንፍቅሪ ወይ ከዓ ንሂወት ክትዕቁባ ተኮይንካ ርህራሄ ካብ መጠን ንላዕሊ ከድሊ ርህሩህ ክትከውን ኣለካ ምክንያቱ ኣብ ርህራሄ እዩ ዘሎ እቲ መፍትሒ ጌጋ እንተጋጢሙ ርህሩህ ተኮይንካ ኢኻ ትሓድግ ሕማቅ እንተጋጢሙ ከምኡ ስለዚ ርህራሄ እንተለካ ኢኻ ፅቡቅ ነገር ክትገብር ትብገስ kindness ርህሩሃት ክንከውን ኣለና ጨካናት ክንከውን የብልናን ጨካን እንድሕር ኮይንካ ወይ ርህሩህ ተዘይኮይንካ ኩሉ ግዜ ይቕረ ክትብል ክትሓድግ ኣይትኽእልን ኢኻ ጌጋ ክትቁፅር ኢኻ ትነብር ነታ መፃምድትኻ ወይ ነቲ መፃምድትኺ ኮንክን ትብድል እዮ ዘለኺ ነብስና ኢና ንብድል ዘለና ስለዚ ርህሩሃት ዘይምዃን ቀዳማይ ንዓና እዩ ዝሓስብ ርህሩሃት ተኮይንና ድማ ልዕሊ ኩሉ ንዓና እዩ ዝጠቅም ንኻልኦት ምግባር ዝለዓለ ሓጎስ ዝፈጥር ምክንያት ምዃኑ ተፈሊጡሎ ንሰብ ክትሕግዝ ከለኻ ካብቲ ሰብ ዝረኸበ ዝሕጎሶ ንስኻ ትሕጎሶ ይበዝሕ እዚ ድማ ብመፅናዕቲ ብዙሕ ግዜ ዝተረኣየ ኣብ ክርስትና ይኹን ኣብ ምስልምና ኣብቲ ሃይማኖታትና እውን ብተደጋጋሚ ካልኦት ክንሕግዝ ከም ዘለና ይንገረና እዩ ካልኦት ነጥቢ couples stay in love because they value the love they have that means they do whatever is necessary to defend and safeguard the relationship ክልተ ሰባት ኣብ ሓደ ፍቅራዊ ሂወት ወይ ኣብ ሓዳር ዝህልው ነቲ ዘለዎም ሂወት ስለ ዘኽብርዎን ስለ ዝፈትዎን ስለ ዝከላኸልዎን ጥራይ እዩ ስለዚ ሓቀኛ ሂወት ወይ ከቀፃልነ ዘለዎ ፍቅሪ ፃዕሪ የድልዮ እዩ ስራሕ የድልዮ እዩ ምፍቃር ገንዘብ ኣይሓትትን እዩ ዋጋ ኣይሓትትን እዩ ሓጎስ ዋጋ ኣይሓትትን እዩ ግን ሰሪሕካ ኢኻ ትረኽቦ ብናፃ ኣይኮነን ዝርከብ እንታይ ይብሉ ዝበለፀ ኣብ ዓለም ዝበለፁ ነገራት ኣብ ሂወት ብናፃ እዮም ዘሎ ሰሓቅ ገንዘብ ኣይክፈለሉን እዩ ቤተሰብካ ዝኣዝማትካ ገንዘብ ኣይክፈለሎም እዩ ፍቅሪ ገንዘብ ኣይክፈለሉን እዩ ፀሓይ ኣየር ገንዘብ ኣይክፈለሉን እዩ ግን ባዕሎም ኣይመፁኻን እዮም ክትከዶምን ክትደልዮምን ክትደኽመሎምን ኣለካ ሰንተ ጌርካ ድማ ልክዕ ከምኡ ድማ ሓዳር ልክዕ ከምቲ ካልእ ስራሕን ድኻምን ብዛዕባኡ ምንባብን ከምዚ ዓይነት ቪድዮ ምስማዕን ሓጋዝ እዩ ክልቴኻ ኮይንካ ብሓደ ተሰማዕካ ኢኻ ዝበለፀ እዩ ምክንያቱ እንታይ ይጠቅም ሓደ ነቲ ሓደ ከምዚ ኮይሉ ካብ ትብል ክልቴኻ ብሓደ ድሓር ከም መፈራረዲ ዘይኮነሲ ክልቴኻ ንኽትዓቢ ክልቴኻ ንኽትተኣራረብ ክንሓስብ ኣለና ኤምፓቲ ዝብልዎ ኣሎ እንታይ ማለት እዩ ኩሉ ግዜ በቲ ናይ ካልኦት መንገዲ ክንሓስብ ኣለና ኣነ ብዓይኒ ናይ ሰበይተይ ክሪኦ ኣለኒ ነገራት ከምዚ እንድሕር ኢለሲ ብኣኸ ከመይ ይኸውን እሳ ድማ ከምኡ ብኣይከ ከመይ ይኸውን ኢልና እንተተረኣይና እዩ እቲ ነገራት ዝቐለለ ክኸውን ዝኽእል እታ ሳልሰይቲ ድማ ኣገዳሲት ነጥቢ እዩ ኣብ ፍቅሪ ኩሉ እዩ ዝኣቱ ኩሉ እዩ ዘፍቅር ፍቅሪ ኩሉ ክሕዞ ይኽእል እዩ ህያብ ናይ ኣምላኽ ድማ እዩ ኩሉ ሰብ ፍቅሪ ክሕዞ ይኽእል ኣብ ፍቅሪ ፅኑዓት ግን ኩሎም ኣይኮኑን እዚኣ ኣብ ጉዕዞ ናይ ሂወትና ርኢና ዘለና ኢና ስለዚ ኣብ ፍቅሪ ክትኣቱ ቀሊል እዩ ንሰብ ኣብ ፍቅሪ ክትእቱ
كبير أيقونن نتزخبده نتزفتر كايو نتزمسرت كايو فراوي هيوت حيس كايو ننوح كتكيجن سرح يدليو لك كم تنسرح وفيرنا أنا أطوان دخمو حدارن فغرن دما مخسكواس يدليو جردين سلازخونه جردين ما يترى السيخايا يغلوني حي كتب لك فريام زخونه حمد كونالو دقعك جبرولو كنكن صحياي كتاليو لك لك كم يدم حدار بزو نغرات الله كبابي ስለዚህ ንሓንቲ ነገር ስለ ዝገበርካ መግቢ ስለ ደምፃና ኩሉ ጌርና ማለት ኣይኮነን ልክዕ ከምቲ ዘራእቲ ብዙሕ ነገራት ክትቦ ዘለካ እቲ ሓንቲ ነገር ተጎዲላውን ፅልዋ ትገብር ክንጥንቃቅ ክንክእል ኣለና ካልኣይ ድማ ፍቅሪ ኩሉ ግዜ ፀሓያይ ኣለዎ ካብ ፀሓያይ ክንጥንቀቕ ኣለና ፀሓያይ ዝተፈላለየ መልክዓት ሒዙ ክመፀና ይኽእል እዩ ኣብቲ ፍቅራዊ ሂወትና ስለዚ ኩሉ ግዜ ፀሓያይ እንታይ ዓይነት ፀሓያይ ዘይገድስ ክምሖ እዩ ዘሎ ክህለይ ዘሎ ክቁሮ ዘይኮነስ ካብ ሱር ክምሖ ዘሎ ሓረስቶት ዝነበርኩም ምናልባት ፅሂኹም ተነርኩም ትፈልጥዋ ኢኹም ድያ ምናልባት ኣብ ከተማ እንተዓቢኹም ግን ድሓን ብገለ ትርዳዕኩም ትኾኑ እያ ስለዚ ኩሉ ግዜ ኣብ ከምዚ ሓዳር ወይ ፍቅሪ ግራት ስለ ዝኾነ ግራትካ ፀሓያይ ኣለዎ ድሓር ንስኻ ንፅቡቕ ሓዳር ንኽትሃንፅ ኢኻ ትሰርሕ እምበር ንፀሓያይ ባዕሉ እዩ ዝመፅእ ግዲ የብልኩም ፀሓያይ ኩሉ ግዜ ባዕሉ እዩ ዝበቁል ድኹዒ የድልየካ ምኽገለ የድልየካ ኩሉ ግዜ እዩ ዝበቁል ስለዚ እቲ ሕማቕ ነገር ኩሉ ግዜ እዩ ዘሎ ከባቢኻ ፅቡቕ ነገር ይስራሕ ዝደሊ ሕማቕ ነገር ባይ ዲፎልት እዩ ፅቡቕ ነገር ግን ድኻምን ፃዕርን ኣተኪርካ ምጥማትን የድሊ ብሕፅር ዝበለ ሙቕ ዝኾነ ሂወት ንክህልወና ቀዳማይ ሰማዕቲ ክንከውን ኣለና ክንሰምዕ ከለና ድማ ክንርዳእ ኢልና ንስማዕ ክንምልስ ኢልና ዘይኮና ካልኣይ ክንከባበር ኣለና ክብረት ክህልወና ኣሎ ደገፍትን የዕበይትን መፃምድትና እምበር ዓንቀፍቲ ክንከውን የብልና ከምኡ ድማ ኩሉ ግዜ ከነድንኽን ከነኽብርን ኣለና እንደገና ይቕረ በሃልትን ረሳዕትን ክንከውን ኣለና ቅድሚ 6 ዓመት ዝተፈፀመ ንእሽተይ ነገር ኩሉ ግዜ ክደጋገም የብሉን ይክዳስ ይቕረ ምባል ካልኣይ ግዜ ይደግሞን እየ ምባል ስለዝኾነ ካብ ምድግጋም ናይ ጌጋታት ክጥንቀቕ ኣለና ብሓደ ንስሕቀሉን ብሓደ ንሕጎሰሉን ብሓደ ንኾነሉን ኣጋጣሚታት ክንፈጥር ኣለና ኣብ መወዳእታ ድማ ርህሩሃት ክንከውን ኣለና ነቲ ሓዳርና ድማ ክንከላኸለሉን ክንደኽመሉን ኣለና እዘን 5 ነጥቢ ብርግፅ ከበድቲ ይኮናን ምስትውዓል የድልየን እዩ ተስተውዒልኩም ግን ፅቡቕ ዝኾነ ውፅኢት ከምፃ ከም ዝኽእላ ይተኣማመን እየ ስለዚ እዛ ናይ ሎሚ ትምህርቲ ደስ ተኢላትኩም ምናልባት ንኻልኦት ኣብ ሕማቕ ፀገማት ንዘለዉ ክሕግዝ ስለ ዝኽእል ሸር ክትብሎ ከለኹም ፅቡቕ ትገብሩ ሰናይ ትገብሩ ከምኡ ድማ ናትኩም ተመክሮ ብፍላይ እቶም ፅቡቕ ናይ ሓዳር ተመክሮ ዘለኩም ኣሕዋትናን ኣሓትናን ፕሊስ ናትኩም ፊድባክ ኣብ ታሕቲ ወይ ድማ ክትመሃሩሉ ትደልዩ ነጥብታት ተለውን ኣብኡ ጥቀሱ ኢኹም እናበልኩ ናይ ሎሚ ትምህርቲ ኣብዚ ክሳዝም እየ ኣብ ካልእ ክሳብ ንራኸብ ድሓን ኩኑ ይብለኩም ሰሰናዩ ቻው